ኣርእስተ ዜና። ን2018 ዓመተ ምህረት ዝቐረበ ረቂቕ በጀት ዕቤት ማክሮ ቁጠባ ኣብ ምምሕያሽ ልዑል እጃም ከም ዘለዎ ተገሊጹ። ኣብ ክልል ትግራይ ኣብ ቀዳማይ ዙር ክፍተኑ ካብ ዝግብኦም ተምሃሮ 12 ክፍሊ ልዕሊ 97 ሚእታዊ ተምሃሮ እቲ ፈተና እናወሰዱ ከም ዝርከቡ ቢሮ ትምህርቲ ክልል ትግራይ ኣፍሊጡ። ካብ ወጻኢ፣ ሩስያን ህንድን ኣብ ቀረብ ኣጽዋራት ኲናት ዘለወን ምትሕብባር ንምዕባይ ከም ዝሰርሓ ኣፍሊጠን። ዕለተ ሰሉስ 24 ሰነ 2017 ዓመተ ምህረት ምሸት ሰዓት 1 ኣኺሉ ናባኹም ዝተዳለወ ማኣዲ ዜና ኢቲቪ ትግርኛ ሒዝናልኩም ቀሪብና ኣለና። ከመይ ተምስዩ ክቡራት ተመልከትቲ? ምስ ዜናታት ጌታቸው ኣለሙ ምሳኹም ክጸንሕ እየ። ሰናይ ምክትታል ንክኾነልኩም ትምኒትና እዩ። ፈለማ ሓጸርቲ ዜናታት። ን2018 ዓመተ ምህረት ዝቐረበ ረቂቕ በጀት ዕቤት ማክሮ ቁጠባ ምምሕያሽ ልዑል እጃም ኣለዎ ክብሉ ሚኒስትር ገንዘብ ኣይተ ኣሕመድ ሽዴ ገሊጾም። እቶም ሚኒስትር እዚ ዝበሉ ኣብ ባይቶ ወከልቲ ህዝቢ ራብዓይ ዘበን ስራሕ 14 ስሩዕ ኣኼባ ብመንግስቲ ፌደራል ን2018 ዓመተ ምህረት ረቂቕ በጀት ዙርያ እናተኻየደ ኣብ ዘሎ ዘተ እዩ። ሚኒስትር ገንዘብ ኣብቲ እዋን ከም ዝበልዎ፣ ምስ ኣለቃሕቲ ሃገራት ብዝግበር ልዝብ ስግግር ዕዳ 3.5 ቢልዮን ዶላር ንምርካብ ይስራሕ ኣሎ። ምስ ኣለቃሕቲ ሃገራት ዝካየድ ዘተ ስግግር ዕዳ ብምጥንኻር ኣብ ቀረባ ክንፈራረም ኢና ኢሎም። ዋላ እኳ ስግግር ዕዳ ኣብ ኣለቃሕቲ ሃገራት ዕዳ እንተረኸብና፣ እቲ እንኸፍሎ መጠን ገንዘብ ግን ክውስኽ እዩ ዝበሉ ኣይተ ኣሕመድ፣ ክፍሊት ኣብ ቀጻሊ ዓመት ጀሚሩ ምኽፋል ክንጅምር ኢና ኢሎም። ኣብ ዓመታት ብዝተሰርሐ ስራሕቲ ቁጠባ ዕቤት ምርኣዩ ብምሕባር፣ እዙይ ድማ ምስ ምምሕያሽ ማክሮ ቁጠባ ዝመጸ ምዃኑ ኣረዲኦም። ብፁዕ ቅዱስ ኣቡነ ማትያስ ሓምለዋይ ኣሰር ኣንቢሮም። ፓትርያርክ ቤተ ክርስቲያን ኦርቶዶክስ ተዋህዶ ቤተ ክርስቲያን ኢትዮጵያ ብፁዕ ቅዱስ ኣቡነ ማትያስ ሓዊሱ ኣቦታት ኦርቶዶክስ ተዋህዶ ቤተ ክርስቲያን ሓምለዋይ ኣሰር ኣንቢሮም። ብፁዓን ኣቦታት ተኸላ ፈልሲ ሓምለዋይ ኣሰር ዘካየዱ ኣብ ኣዲስ ኣበባ ከባቢ ቦሌ VIP ተርሚናል እዩ። ኣብቲ እዋን ተኸላ ፈልሲ ዝተረኸቡ ምክትል ከንቲባ ምምሕዳር ኣዲስ ኣበባን ሓላፊ ቢሮ ልምዓት ኢንዱስትሪን ኣይተ ጃንጥራር ኣባይ፣ ኦርቶዶክስ ተዋህዶ ቤተ ክርስቲያን ኢትዮጵያ ኣብ ሓምለዋይ ኣሰር ዝለዓለ ኣበርክቶ ትገብር ዘላ ከም ዝኾነት ተዛሪቦም። ኩለን ትካላት ሃይማኖት ሓምለዋይ ኣሰር ምንባር ዝኽእላሉ ቦታ ብምምሕዳር እታ ከተማ ተፈልዩ ምድላዉ ገሊጾም። ምእመናን ብንቕሓት ንኽሳተፉ እውን ጻውዒት ኣቕሪቦም። ኣብ ክልል ኦሮሚያ መጀመሪ መርሃ ግብሪ ሓምለዋይ ኣሰር ተሳሊጡ። ኣብ ክልል ኦሮሚያ ዝተፈላለዩ ዞባታትን ከተማታትን መርሃ ግብሪ ሓምለዋይ ኣሰር 2017 ዓመተ ምህረት ብምትካል ምንስዕራር ብዝብል መሪሕ ሓሳብ ተጀሚሩ። እቲ ክልል ኣብ ሎም ዘበን መርሃ ግብሪ ሓምለዋይ ኣሰር ብዙሕ ረብሓ ዝህቡ ፈልስታት ንምትካል ምድላዋት ኣካይዱ እዩ ተባሂሉ። ኣብ 38 ጣብያታት ዝተዳለዉ ፈልስታት ንደኒ ልምዓት፣ ቀለብ እንስሳ፣ ልሙዕነት ሓመድ ከምኡውን ንምግቢ ዝውዕል ፈልስታት ኣብ 1.1 ሚልዮን ሄክታር መሬት ክትከሉ እዮም። ኣብ ዝሓለፉ 6 ዓመታት ልዕሊ 6.8 ሄክታር መሬት ዝተፈላለየ ረብሓታት ዘለዎም ፈልስታት ኣብቲ ክልል ዝተተኸለ እንትኸውን፣ ካብ ዝተተኸሉ ፈልስታት ውሽጢ 88 ሚእታዊ ዝኾኑ ጸዲቖም። ብተወሳኺ ምብሕጓግ ሓመድ ብምንካይን መፍረያይነት ሓረስቶት ብምዕባይን ውሕስና ምግቢ ክረጋገጽ ምግባሩ ሓበሬታ ቢሮ ሕርሻ እቲ ክልል ኣረዲኡ። ዝማዕበለት ኢትዮጵያ ንምህናጽ ህብረ ብሔራዊ ሓድነት ክነጠናኸር ኣለና ክብሉ ምክትል ፕሬዚደንት ፓርቲ ብልጽግና ኣይተ ኣደም ፋራህ ገሊጾም። ብማዕርግ ምክትል ቀዳማይ ሚኒስትርን ሓላፊ ማእኸል ህንጸት ስርዓት ዲሞክራሲን ምክትል ፕሬዚደንት ፓርቲ ብልጽግናን ኣይተ ኣደም ፋራህ፣ ጥንክርትን ዝማዕበለትን ኢትዮጵያ ንምህናጽ ብዝሓነት ንምትእንጋድ ህብረ ብሔራዊ ሓድነት ክነጠናኽር ኣለና ኢሎም። ኣብ ክልል ደቡብ ኢትዮጵያ ኣብ ሰላም፣ ሓድነትን ልምዓትን ዝጠመተ ኮንፈረንስ ይሳለጥ ኣሎ። ኣብቲ መድረኽ ዝተሳተፉ ኣይተ ኣደም ፋራሕ፣ መርኣያ ብዙሕ መልክዕ ሃገርና ዝኾነ እቲ ክልል ኣብ ተሳትፎ ህዝቢ ብሕገ መንግስታዊ መገዲ ብጥንቃቐ ምምርሑ ብቅልጡፍ ስራሕ ክጅምር ኣኽኢሉ ኢሎም። እቲ ክልል ዘለዎ ታሪኻዊ፣ ባህላውን ተፈጥሮኣውን ዓሚዩቕ ሃፍትታት ኣብ ሓፂር እዋን ምልክት ብልፅግና ክኸውን ዘኽእሎ ምዃኑ ሓቢሮም። ልሙዕ መሬት፣ ሃፍቲ ተፈጥሮኣን ፃዕራም ህዝባን ዓንዲ ልምዓት ምዃኖም እውን ገሊፆም። ዓቕሚ ንምጥቃም ዝተገብረ ፃዕሪ ውፅኢት ምምፅኡ ብምሕባር፣ ኣብ ፖለቲካዊ ዓውዲ እቲ ክልል ትካላት ወዲቡ ናብ ስራሕ ብምእታው ምንቅስቓስ ህዝብን ኣመራርሓን ሓድነት ዘምፅኡ ተግባራት ምክያዶም ኣልዒሎም። ፍርያት ሕርሻ፣ ፈጠራ ዕድል ስራሕ ከምኡ እውን እቶት ንምዕባይ ኣብ ዓውዲ ቁጠባ ኣብቲ ክልል ዝተሰርሑ ስራሕቲ ውፅኢታዊ ምዃኖም ገሊፆም። ዲጂታል ኢትዮጵያ 2025 ልዑል ውፅኢት ኣመዝጊቡ ክብሉ ሚኒስትር ኢኖቬሽንን ቴክኖሎጂን ዶክተር በለጠ ሞላ ተዛሪቦም። ኣብ ዝሓለፉ 5 ዓመታት ተግባራዊ ክኸውን ዝፀንሐ ዲጂታል ኢትዮጵያ 2025 ኣብ ዲጂታል ስርዓት ልዑል ውፅኢት ኣምፂኡ ኢሎም ሚኒስትር ኢኖቬሽንን ቴክኖሎጂን ዶክተር በለጠ ሞላ። ኩለመዳያዊ ዕቤት ምርግጋፅ ዝከኣል ኣሰራርሓ ስርዓት ብኢኖቬሽን፣ ሳይንስን ቴክኖሎጂን ምድጋፍ እንትከኣል ምዃኑ ብምሕባር፣ ኢትዮጵያ ናብ ዲጂታላዊ ስርዓት ንምእታው ዘኽእል ማዕቐፍ ሕግን ስትራቴጂን ኣዳሊና ናብ ስራሕ ኣትያ ኢሎም። ናብ ዲጂታል ስርዓት ንምእታው ዘኽእሎ መሰረተ ልምዓት ተዛዚሙ ተግባራዊ ምግባር ምጅማሮም እውን ሓቢሮም። እቲ ስትራቴጂ ምስ ሃገር በቆል ምምሕያሽ ቁጠባ፣ መሪሕ ትልሚ 10 ዓመት ልምዓትን ስትራቴጂ ዲጂታል ትራንስፎርሜሽንን ኣፍሪቃን ተኣሳሲሩ ተግባራዊ ክኸውን ጸኒሑ እዩ። ኣብ ዝሓለፉ ዓመታት ተግባራዊ ዝኾነ ስትራቴጂ ዲጂታል ኢትዮጵያ 2025 ኣብ ዓውዲ ሳይንስ፣ ቴክኖሎጂን ኢኖቬሽንን ውፅኢት ኣመዝጊቡ ኢሎም። መንግስቲ ኣሰራርሓ ዘመናዊ ኣብ ምግባር ተተሓሒዙ ግልጋሎት ማእኸል ሓደ መሶብ ዲጂታል ኢትዮጵያ 2025 ጋህዲ ንምግባር ካብ ዝተሰርሑ ስራሕቲ ውሽጢ እቲ ሓደ ምዃኑ ገሊፆም። ኣብ ቀፃሊ ግልጋሎት ማእኸል ሓደ መሶብ ናብ ክልላትን ከተማታትን ብምስፍሕፋሕ ተረባሕቲ እቲ ግልጋሎት ንምግባር እናተሰርሐ ምዃኑ እውን እቶም ሚኒስትር ሓቢሮም። ኣብ ሃገራዊ ዘተ ልዑል ተሳትፎ ሕብረተሰብ ንክህሉ መናእሰይ ግደኦም ይፃወቱ ኣለዉ ክብሉ ፕሮፌሰር መስፍን ኣርኣያ ገሊፆም። ኣብ ሃገራዊ ዘተ ልዑል ተሳትፎ ሕብረተሰብ ንክህሉ መናእሰይ ግደኦም ይፃወቱ ኣለዉ ኢሎም ዋና ኮሚሽነር ኮሚሽን ሃገራዊ ዘተ ፕሮፌሰር መስፍን ኣርኣያ። ግደ መናእሰይ ንዕዉት ሃገራዊ ዘተ ኣብ ኢትዮጵያ ብዝብል መሪሕ ሓሳብ ምስ መናእሰይ መድረኽ ዘተ ይካየድ ኣሎ። ፕሮፌሰር መስፍን ኣርኣያ ኣብቲ እዋን ተሳጋሪ ንዝኾኑ ፀገማትን ዘይምርድዳእን መፍትሒ ንምሃብ እቲ ኮሚሽን እንዳተግበረ ዝርከብ ዘተ ንክዕወት ዕዙዝ ተሳትፎ ሕብረተሰብ ወሳኒ ከም ዝኾነ ተዛሪቦም። በዚ ድማ መናእሰይ ኣብ ከይዲ ምእካብ ዛዕባ ዘይተሓለለ ፃዕርን ተሳትፎ እናገበሩ ምፅንሖም ሓቢሮም። እቲ ኮሚሽን ሃገራዊ ዘተ ኣብ ዝገብሮ ምትእኽኻብ ዛዕባ መናእሰይ ሃገራዊ ረብሕኦም ዕዙዝ ዝኾኑ ዛዕባታት ስራሕቲ ምፍላይ ኣብ ምስራሕ ግደ መናእሰይ ዕዙዝ ከም ዝነበረ እውን ኣመላኺቶም። ኣብ ምክትታል መኣዲ ዜና ኢቲቪ ትግርኛ ኢኹም ትርከቡ። ክቡራት ተኸታተልቲ፣ መሪፅኩም ስለ ትከታተሉና ነመስግነኩም። ሕዚ እውን ምሳና ጽንሑ። ብዝርዝር ናብ ዝሓረናዮም ዜናታት ክንሰግር ኢና። መርሃ ግብሪ ሓምለዋይ ኣሰር ቀጻልነት ዘለዎ ዕቤት ዘረጋግጽ መሰረት ልምዓት ምዃኑ ርእሰ ምምሕዳር ክልል ሲዳማ ኣይተ ደስታ ሌዳሞ ገሊጾም። ክልል ሲዳማ መርሃ ግብሪ ሓምለዋይ ኣሰር ኣብ ደቡባዊ ክልል ሲዳማ ወረዳ ዳራ ኣቲቾ ብዕሊ ተጀሚሩ። ኣስረሳው ወጌሻ ንዘዋደዶ ጸብጻብ ናዝሬት በሪሁ። ኣብ ክልል ሲዳማ ዞባ ደቡባዊ ሲዳማ ነበርቲ ወረዳ ዳራ ኣቲቾ ኣይተ ኢላሌ ኣሸኔን ኣይተ ዘለቀ ኣሸናፊን ኣብ ዝሓለፉ ዓመታት ብዘሳለጥዎ ስራሕቲ ተኸላ ፈልሲ ንዘበናት ፍልፍል ስግኣቶም ዝኾነ ውሑጅ ብምክልኻል ከምዚ ዓይነት ሓምለዋይ ቦታ ምፍጣር ክኢሎም እዮም። አካባቢ ገላጣ መሬት ነበር። እዚ ከባቢ ጥርሑ መሬት እዩ ነይሩ። ኣብ ዕቀባ ሓመድን ማይን ነጢፍና ፈልሲ ኣብ ልዕሊኡ ምትካል ድሕሪ ምጅማርና ሓምለዋይ ኮይኑ ኣሎ። ሳዕሪ በቂልዎ ይርከብ። ከምዚ እትርእይዎ ጥርሑ መሬት ዝነበረ ሓምለዋይ ኮይኑ ኣብዚ ብርኪ በጺሑ ይርከብ። በክረምት ሰዓት ኣብ እዋን ክረምቲ ዝናብ እንትዘንብ ዝኾነ ነገር ከየትረፈ ሒዝዎ እዩ ዝኸይድ ነይሩ። ሕዚ ፈልሲ ምትካል ምስ ጀመርና ግና ተረባሕቲ ኮይንና ኣለና። ሕርሻ እናልማዕና ብዙሕ ነገር እናተጠቐምና ኢና። ሳዕሪ ድማ ንኸፍትና ዓፂድና ንምግበን ኣለና። ኣብ ክልል ሲዳማ ኣብ ዝሓለፉ ዓመታት ብዝተሳለጠ መርሃ ግብሪ ሓምለዋይ ኣሰር ልዕሊ 1.4 ቢልዮን ፈልስታት ዝተተኸሉ እንትኾኑ፣ እዚ እውን ኣብቲ ክልል ሓለዋ ከባብን ስራሕቲ ልምዓት ሕርሻን ጭቡጥ ለውጢ ንኸምፅእ ምግባሩ ሓላፊ ቢሮ ሕርሻን ልምዓት ሃፍቲ ተፈጥሮን ኣይተ መምህሩ ሞኬ ተዛሪቦም። ከ2011 ጀምሮ ካብ 2011 ጀሚሩ ክሳዕ ሕዚ ብዘሎ ከባቢ 1.4 ቢልዮን ፈልስታት ተተኺሎም እዮም። ስራሕቲ ሓምለዋይ ልምዓት ብሓደ ወገን ውሕስነት ምግቢ ምስ ምርግጋፅ፣ ብኻሊእ ወገን ዝተጎድኡ ከባብታት መሊስኻ ናይ ምሕዋይ፣ ብሳልሳይ ብርኪ ሽፋን ደኒ ምስ ምምሕያሽ ብዙሓት ረብሓታት ሒዙ መፂኡ እዩ። ዝተፈላለዩ ኣቀማምጣታት ኣብ ዘለዎ ክልል ሲዳማ መርሃ ግብሪ ሓምለዋይ ኣሰር ተፈጥራዊ ሓደጋታት ብምክልኻል ነበርቲ እቲ ክልል ዘላቒ ተረባሕነት ዘረጋገፀ ምዃኑ ርእሰ ምምሕዳር እቲ ክልል ደስታ ሌዳሞ ገሊፆም። ሲዳማ ክልል ወጣ ገባነት የሚበዛበት ክልል ሲዳማ ውረድ ደይብ ዝበዝሖ እዩ። ቁልቁለት እዩ። እዚ ቁልቁለት ዝኾነ ከባቢ ብቐሊሉ ብውሕጅ ናይ ምብሕጓግ፣ ምህማም መሬት ብቐሊሉ ዘጥቅዖ፣ ዝጎድኦ ከባቢ እዩ። እዚ ንከይኸውን ቅድም ኢሉ ከባቢኻ ናይ ምሕላው፣ ምክንኻን፣ ምልማዕ ባህሊ ኣለዎ። እዚ ባህሊ እዚ እናዓበየ እናተሃነፀ እዩ መፂኡ። ኣብ ክልል ሲዳማ ልዕሊ 317 ሚልዮን ፈልስታት ዝትከልሉ መርሃ ግብሪ ሓምለዋይ ኣሰር ሎሚ ዘበን ርእሰ ምምሕዳር እቲ ክልል ደስታ ሌዳሞ ኣብ ዞባ ደቡባዊ ሲዳማ ወረዳ ዳራ ኣቲቾ ብዕሊ ኣጀሚሮም እዮም። መንእሰይ ነብዩ ፋሲካ ነባሪ ከተማ ዲላ እንትኸውን ኣብ ማሕበራዊ ሚድያ ፅዕንቶ ፈጣሪ እዩ። በዚ ድማ ዓቕሞም ንዝደኸሙ ብምሕጋዝ ሃይማኖትን ዓሌትን ከይፈለየ ዝሕግዝ እዩ። ክሳብ ሕዚ 213 ኣባይቲ ሰሪሑ ንኣረጋውያን ኣበርኪቱ እዩ። 500 ንዝኾኑ ድማ ከቢድን ቀሊልን መጥባሕቲ ንዝደልዩ ዘሐከመ እዩ። ተስፋዬ ለሜሳ ንዘዋደዱ ጸብጻብ ዳሃብ ያሴን። መንእሰይ መስከረም ትበሃል። ነባሪት ከተማ ዲላ እያ። ካብ ዛፍ ወዲቓ ብዝበጽሓ ሓደጋ ምኽንያት ን6 ዓመታት ኣብ ዓራት ጸኒሓ እያ። ምዝራብ፣ ምርኣይ ኮነ ዓርሳ ክኢላ ምንቅስቓስን ምጽርራይን ዘይትኽእለሉ ከቢድ ግዜ እዩ ነይሩ። ስድራ መስከረም ንጓሎም ንኽሕክሙ ዘለዎም ንብረት ሸይጦም እዮም። ዝበልዕዎ ምግቢ ንምርካብ ተጸጊሞም ኣብ ከቢድ ስቓይ እውን ወዲቖም ነይሮም። ብጎረባብቶም ኣቢሉ ብዛዕባኣ ዝሰምዐ ሓደ መንእሰይ ልቡ ሓዘነ። እዚ መንእሰይ ነብዩ ፍቓዱ ይበሃል። እዚ መንእሰይ ኣብ ማሕበራዊ ሚድያ ዘለዎ ተቐባልነት ተጠቒሙ ንተኸተልቱ ብዛዕባ መስከረም ዘላትሉ ኩነታት ብምንጋር ሓገዝ ገንዘብ ሓተተ። ኣብ ሓጺር እዋን እውን ሰዓብቲ ነብዩ ብገንዘብ ሓገዝዎ። ልዕሊ 1 ሚልዮን ብምእካብ ነብዩ መስከረም ሕክምና ንኽትረክብ ገበረ። ተስፋ ዘይነበራ መስከረም ንፈለማ እዋን ዓይና ምርኣይ ከኣለት። ቆቁርብ እውን ምዝራብ ጀመረት። መስኪ፣ እንዴት ናችሁ? እንዴት ነሽ ማዘር? ዳይ፣ እንዴት ናችሁ? ሰላም ነው? ዘውድነሽ ሌራ እባላለሁ። የመስከረም እናት ነኝ። እግዚአብሔር ነባን ሰጥቶን፣ ነባ ደግሞ እስከ አዲስ አበባ ድረስ ወሰድን። ዘውድነሽ ሬራ ይበሃል። ኣደ መስከረም እየ። እግዚኣብሔርና ንነብዩ ሂቡና። ክሳብ ኣዲስ ኣበባ ወሲዱና። ምስኡ ወርሒ ሙሉእ ተመላሊስና። ፈጣሪ ሓጊዙ፣ ህዝቢ ኢትዮጵያ እውን ሓጊዙና። ኣብዛ ዕለት እዚ በጺሕና ኢና። ባጃጅ ተገዚኡላ፣ ሱቕ ተዋሂቡኒ። ንነብዩ ፈጣሪ ስለ ዝሃበኒ የመስግን። ገበርቲ ሰናይ ኢትዮጵያውያን ተስፋ ከይቆረጹ ክሕግዙኒ ይጽውዕ። እንዴት ነው? ደህና ነኝ። ሰላም ነው? ሰላም። ዳይ። ሽቤ። ሰናይ ስራሕቲ ነብዩ በዚ ደው ኣይበለን። ኣብ ከተማ ዲላ ብጡብ ካንሰር ገዝአን ዓጽየን ዝሳቐያ ሓንቲ ወላዲት እውን ኣብ ህይወተን በጺሑለን እዩ። ወይዘሮ በቀለች ተስፋ ቆሪጸን ካብ ጡበን ብዝፈስስ ደም እናጸረጋ መዓልቲ ሞተን ይጽበያ ምንባረን ይዛረባ። ጡቴ ታምሜ እንደዚህ ያስቸገረኝ ነው። ጡበይ ሓሚመ እየ፣ ተጸጊመ እየ ኢለዮ። ንዒ ኣጆኺ ኢልኒ። ደመይ ይፈስስ እዩ ነይሩ። ሽዑ ሪኡ መጺኡ ህይወተይ ከድሕን ዝገበረኒ ንሱ እዩ። ካብዚ ብተወሳኺ ኣብ ዩኒቨርሲቲ ድላ ኣብ በሪ ኣብ ንእሽተይ ቆርቆሮ ዝነብሩ ኣብ እግሮም ብዝበጽሖም ጽኪ ምኽንያት ዝሳቐዩ ዝነበሩ ወላዲ እውን መጥባሕቲ ንኽረኽቡ ሓጊዝዎም እዩ። ከ500 በላይ የሚጠጉ ሕክምና የሚያስፈልጋቸውን ሕክምና ሰጥቻለሁ። ከ59 በላይ የሚሆኑትን ደግሞ ሰርጀሪ፣ ትላልቅ ሰርጀሪ። ክሳዕ ሕዚ ልዕሊ 500 ንዝኾኑ ሕክምና ዘድልዮም ወገናት ሕክምና ንክረኽቡ፣ ልዕሊ 59 ንዝኾኑ ድማ ሰርጀሪ ወይ ከዓ መጥባሕቲ ክሳዕ ኣዋሳን ኣዲስ ኣበባን ሒዘ ብምኻድ ክሕከሙ ገይረ እየ። እግዚኣብሔር ይመስገን። ብተወሳኺ ፍልፍል እቶት ዝኾኖም ሰለስተ ባጃጅ ኣተሓባቢረ ካብ ሰባት ረኺበ ንሰለስተ ስድራ ባዕለይ ገዚአ ረኪበ እየ። ካሊእ ተወሳኺ ሰለስተ ሞተር ድማ ገዚአ ኣረኪበ እየ። ክልተ ድኳናት ድማ ኣዴታት ዓርሰን ክኽእላ ገይረ ይንቀሳቐሳሉ ኣለዋ። 210 ዝኾን ዓባይቲ ንኣረጋውያን ኣህኒፀ እየ። ማሕበራዊ ሚድያ ንሰናይ ነገር ይጥቀመሉ ኣለኹ። መናእሰይ በይዛኹም ማሕበራዊ ሚድያ ንሰናይ ነገር ኣውዕልዎ። ካብ ምዕራባውያን እንሪኦ ገዲፍና ኢትዮጵያዊ ዝኾነ ባህልናን ጅግንነትናን ሓድነትናን ነኻዕብት። ኢትዮጵያ ዘለዋ ሰፊሕ ብዝሃ ህይወት ብምክንኻን እቲ ዘፈር ዝህቦ ቁጠባ ዘዕቢ ብሄራዊ ስትራቴጂ ምድለዋ ኢንስቲትዩት ብዝሃ ህይወት ኢትዮጵያ ኣፍሊጡ። ካብ 2018 ዓመተ ምህረት ኣትሒዙ ናብ ተግባር ዝኣትዉ እቲ ስትራቴጂ ንሕብረተሰብ ተረባሕቲ ከም ዝገብር ተገሊጹ። ንጸብጻብ ሞላ ኣለማየሁ ሙሉ ብርሃን ግርማይ። ኢትዮጵያ ካብ መንጎ ዘለዎ ሃፍታት ሃፍቲ ብዝሃ ህይወት ይለዓል እዩ። ኣብቲ ዘፈርቲ ዝተሳለጡ መጽናዕቲ ከም ዝሕብርዎ ኣብ ዝተፈላለዩ ዓይነታት ጸባይ ኣየር ፍሉያት ዝኾኑ ብዝሃ ህይወት ኣብ ኢትዮጵያ ከም ዝርከቡ እዩ። ልዕሊ 6000 ዝኾኑ ዘራእቲ እፅዋት፣ ልዕሊ 7000 ዝኾኑ ዘራእቲ ውሽጢ ማይን የብስን ከምኡ እውን ልዕሊ 18 ዝኾኑ ዓይነታት ሓመድ ኣብ ኢትዮጵያ ይርከቡ እዮም። እዚ ሰፊሕ ሃፍቲ ብምምሕያሽ ኣብ ቁጠባ ኢትዮጵያ ብፅሒቱ ንክዋፃእ ዝተመሓየሹ ዘራእቲ ብምቕራብ ይስራሕ ምህላው ተመራመርቲ እቲ ዘፈር ገሊጾም እዮም። የተሻሉ ዝርያዎችን የማዳቀል ስራ ብዙ ጥሩ ምርት የሚሰጡትን ወተት የሚሰጡትን ጥሩ ስጋ እንዲሰጡ የተሻለ ዝርያን በመምረጥ ያንን የማዳቀል ስራ ዝተመሓየሹ ዝራእቲ ናይ ምድቓል ስራሕ እናሰራሕና ኢና ንርከብ። ጸባ ዝህቡ፣ ስጋ ንዝህቡ ዝሓሸ ዘርኢ እናመረጽና ናይ ምድቓል ስራሕ እናተሰርሐ እዩ ዝርከብ። ንጸገም ዝኾን ልዕሊ 120,000 ቀሰም ኣብ ባንኪ ጂም ኣእቲና ኢና። እስካሁን ወደ 32 የሚሆኑ ጥብቅ ቦታዎች በሀገሪቱ ውስጥ አቋቁመን ከ1500 በላይ የደንና የመኖ እፅዋት ዝርያዎች በዛ በተፈጥሮ ቦታዎች እየተጠበቁ ይገኛሉ። ክሳዕ ሕዚ 32 ዝሕለዉ ከባብታት ኣብ ሃገርና ኣጣይሽና ልዕሊ 1500 ዝኾኑ እፅዋታት ዝራእቲ መኖ ኣብኡ ክንክን እንዳተገበረሎም እዩ ዝርከብ። እዚ ጥራሕ ኣይኮነን። ካብ ተፈጥሮ ወጻኢ ኣብ ዝሑል ባንኪ ጂም ልዕሊ 5400 ናሙና ዝራእቲ መኖ ኣብ ክንክን እዮም ዝርከቡ። ንተረባሕቲ እቲ ዘፈር እውን እናከፋፈልና ኢና ንርከብ። ብዝሃ ህይወት ብምክንኻንን ብምልማዕ ናብራ ዜጋታት ንኸመሓየሽ ካብ መንጎ ዝሰርሑ ሰብ ብፅሒት ኣካላት ቤት ዕዩ ሓለዋ ክልል ተፀራሕቲ እዮም። ንኣብነት እውን ኣብ ክልል ኦሮሚያ ካብ ብዝሃ ህይወት ዜጋታት ኣብ ልምዓት ደኒ ተዋፊሮም ተረባሕቲ ንክኾኑ እናተሰርሐ ከም ዘሎ ምክትል ዋና ዳይሬክተር ሓለዋ ከባቢ እቲ ክልል ቦና ያደሳ ሓቢሮም እዮም። እንደ ኦሮሚያ አካባቢ ጥበቃ ባለስልጣን ባለፉት አመታት ሁለት ሶስት አመታት ወደ 651,000 ሄክታር የሚሆን መሬት ከም ሰብ መዚ ሓለዋ ከባቢ ኦሮሚያ ኣብ ዝሓለፉ ሰለስተ ኣርባዕተን ዓመታት ኣብ 651,000 ሄክታር መሬት ሓለዋ ተገይሩሉ ነበርቲ ካብቲ ዘፈር ተረባሕቲ ንክኾኑ ምግባር ተኻኢሉ እዩ። እናለምዐ እውን እዩ ዘሎ። ኢትዮጵያ ንነዊሕ እዋን ተኸናኺና ዝሓዘቶ ሃፍቲ ብዝሃ ህይወት ንምምሕያሽን ኣብ ቁጠባ ዝህልዎ እጃም ንምዕባይ ዝሕግዝ ብሄራዊ ስትራቴጂ ብዝሃ ህይወት ምድላው ዋና ዳይሬክተር ኢንስቲትዩት ብዝሃ ህይወት ኢትዮጵያ ዶክተር ካርታ ካስኬ ገሊጾም እዮም። የተለያዩ ሚኒስቴር መስሪያ ቤቶችን ያሳተፈ የብሔራዊ የብዝሃ ህይወት ስትራቴጂና ድርጊት መርሃ ግብር ነው። ዝተፈላለዩ ሚኒስተር ቤት ዕዮታት ዘሳተፈ ስትራቴጂ ብሄራዊ ብዝሃ ህይወት መርሃ ግብሪ እዩ ተሳሊጡ። እዚ መርሃ ግብሪ ካብ ዝቕጽል 2018 ዓመተ ምህረት ጀሚሩ ናብ ትግበራ ክኣትው እዩ። ሓለዋ ብዝሃ ህይወት ኣብ 2030 30 ሚእታዊ ንምብጻሕ እናሰራሕና ኢና ዘለና። ከም ዝኸውን እውን እምነት ኣለና። ድሕሪ ዝተወሰኑ ዓመታት እናተተግበሩ ዝርከቡ መርሃ ግብሪ ሓምለዋይ ኣሰርን ስራሕቲ ሓለዋ ማይን ሓመድን ሓለዋ ደንን ከም ሃገር ጠባይ ኣየር ብምምላስ ኣብ ብዝሃ ህይወት ዝለዓለ እጃም እናበርከቱ ከም ዝርከቡ ተገሊጹ እዩ። ኣብ ክልል ትግራይ ኣብ ቀዳማይ ዙር ክፍተኑ ካብ ዝግብኦም ተምሃሮ 12 ክፍሊ ልዕሊ 97 ሚእታዊ ተምሃሮ እቲ ፈተና እናወሰዱ ከም ዝርከቡ ቢሮ ትምህርቲ እቲ ክልል ኣፍሊጡ። እቲ ፈተና ብዝሐሸ ብርኪ እናተዋሃበ ከም ዝርከብ መተሓባበሪ ጉጅለ ብሄራዊ ፈተናታት ኣይተ ተኽለ ሃይማኖት ገብረ እግዚኣብሄር ንኢቲቪ ሓቢሮም። ኣባይ ደመቀ ተወሳኺ ኣለዎ። ፈተና 12 ክፍሊ ካብ 23 ሰነ ጀሚሩ ብብርኪ ሃገር ኣብ ዩኒቨርሲቲታት እናተዋሃበ ይርከብ። ብመዳይ እዚ ኣብ ክልል ትግራይ ኣርባዕቲአን ዩኒቨርሲቲታት ካብ ትማሊ 23 ሰነ ጀሚሩ ብስሩዕ እናተዋሃበ ከም ዝርከብ ኣብ ቢሮ ትምህርቲ እቲ ክልል መተሓባበሪ ጉጅለ ብሄራዊ ፈተናታት ዝኾኑ ኣይተ ተኽለሃይማኖት ገብረእግዚኣብሄር ንኢቲቪ ብስልኪ ኣብ ዝሃብዎ መብርሂ ዝሓበሩ እንትኾኑ፣ ኣብ ቀዳማይ ዙር ክፍተኑ ካብ ዝተትሓዘ ትልሚ ልዕሊ 97 ሚእታዊ ተምሃሮ እቲ ፈተና እናወሰዱ ከም ዝርከቡ ኣብሪሆም። ካብተን ዘለዋ ናብ ትግራይ ዘለዋ ኣርባዕተን ዩኒቨርሲቲ ማይጨው፣ መቐለ፣ ዓዲግራትን ኣክሱም ምስ ካምፓሰን ሓዊሱ ልዕሊ 36,300 ተምሃሮ ጠቕላላ ኣብዚ ዓመት ክነፈትን ኢልና ትልሚ ሒዝና ኣለና። ኣብዛ ቀዳማይ ዙር እዚኣ ግን ብወረቐት ክፍተኑ ተታሒዙ ዘሎ ትልሚ ደቂ ተባዕትዮ 6,451፣ ደቂ ኣንስትዮ 5,249፣ ድምር 11,700 እዮም። ካብዚኣቶም ኣብ ፈተና ተረኺቦም ሕዚ ኣብ ከይዲ ምፍታን ዝርከቡ ደቂ ተባዕትዮ 6,251፣ ደቂ ኣንስትዮ ድማ 5,098፣ ድምር 11,349። ብፐርሰንት ክረአ ከሎ 97 ፐርሰንት ብወረቐት ተፈተንቲ ተምሃሮ ያው ኣብቲ ከይዲ ፈተና ይርከቡ። ብኦንላይን ክፍተኑ ዝተተሓዙ ኣብዚ ሕዚ ሰዓት ድማ ብትልምና ደቂ ተባዕትዮ 737፣ ደቂ ኣንስትዮ 839፣ ድምር 1,576 ክኾኑ ከለዉ፣ ኣብ ክፍሊ ኣትዮም እናተፈተኑ ዝርከቡ ድማ ደቂ ተባዕትዮ 718፣ ደቂ ኣንስትዮ 824፣ ድምር 1,542። ብፐርሰንት ክረአ ከሎ እውን 97.8 ፐርሰንት ተምሃሮ ያው ኣብቲ ፈተና ተቐሚጦም ፈተኖም ብግቡእ ይከታተሉ ከም ዘለዉ ኢና ዘለና መረዳእታ ማለት እዩ። እቶም ተፈተንቲ ናብ ፈተና ቅድሚ ምእታዎም ካብ ወረዳ ጀሚሩ ክሳብ ክልል ዝተፈላለዩ ቅድመ ምድላዋት እናተገበረ ከም ዝፀንሐ ዝሓበሩ እቶም መተሓባበሪ ጉጅለ ብሄራዊ ፈተናታት፣ ከይዲ እቲ ፈተና ብዝሐሸ ብርኪ እናተውሃበ ከም ዝርከብ ወሲኾም ሓቢሮም። እቲ ዝተቐመጠ ግዜ ሓደ ኣርባዕተ ወረዳ ዘንጊዐን ኢለን ነይረን ተተበቢሎምና። ካሊእ ኣብቲ ኣድሚሽን ካርድ ምጥፋእ፣ ምርሳዕ ገለ ኩነታት እውን ኣሎ። ካሊእ እቲ ናይቶም ተምሃሮ ሓደ ሓደ ሕልፍ ሕልፍ ውሱናት ተርእዮታት ኣለዉ፣ ናይ ግድፈት ስነ ምግባራት። ንሳቶም እውን ብእዋኑ እናተኣለዩ ክስተኻኸሉ እናተገበሩ እዮም ዝኸዱ ዘለዉ። ስለዚ ካብቲ ካሊእ ኣብቲ ከይዲ ፈተና እውን ኣብ ዝተወሰና ዩኒቨርሲታት ብፍላይ ኣብ ራያ ናይ ኔትወርክ፣ ኣብቶም ኦንላይን ተፈተንቲ ናይ ኔትወርክ ምቁርራፅ ኣጋጢሙ ነይሩ። ፌደራል እውን ዝኾነ መፍትሒ መጨረሻ ደጊሞም ክፍተኑ ክኸዱ እዮም ዝብል መፍትሒ ዝተቐመጠሉ እምበር፣ ከምኡ መሰለ ንእሽተይ ምድንጋፃት ዝፈጠረሎም ነይሩ። ተረፈ ግን ብሓፈሻ ክረአ ከሎ ምስቲ ሕሉፍ ክነፃፀር ከሎን ኣብዚ ሰዓት እዚ ዝሐሸ፣ ዝተረጋግዐ፣ ሰላማዊ፣ ድሕንነቶም ዝግባእ ዝተሓለወሉ፣ ኩሉ ፋሲሊቲታት ቀረቡ ዝሐሸ ብዝኾነ መንገዲ ይካየድ ኣሎ እዩ ክበሃል ይከኣል ማለት እዩ። ተምሃሮ ናብ መፈተኒ ቦታታት ንምጉዕዓዝ ሕፅረት ነዳዲ ምግጣሙ ዝሓበሩ እቶም መተሓባበሪ ጉጅለ ብሄራዊ ፈተናታት፣ ኣብ ቀፃሊ ንዝፍተኑ ተምሃሮ ተመሳሳሊ ፀገም ከየጋጥም መንግስቲ ፍታሕ ከናዲ ፀዊዖም። ሕዚ እውን መንግስቲ ነዚ ጉዳይ እዚ ዓብዪ ትኩረት ሂቡ፣ ሃገራዊ ጉዳይ እዩ። እዞም ህፃውንቲ ከም ዜጋ ፅባሕ ንግሆ ተረከብቲ ሃገር እዮም። ስለዚ እዚ ጭንቂ እዚ ምስቲ ህዝቢ ተኻፊሉ ነዚ ነገር እዚ መፍትሒ ክገብረብር ኢና ደጊምና ክንፅውዕ ንኽእል። ስለዚ ነገር እዚ እውን ንቐፃሊ ነቲ መንግስቲ ፃውዒት ንገብር፣ ዝቐረብ እዚ ብዝግባእ ክህሉ ከማልአልና ኢና ክንሓትት ንደሊ። እንተዘይኮይኑ ግን ሕዚ እውን ነዞም ቆልዑ እዚኦም እቲ ወላዲ ይኹን እቲ ወረዳ ምምሕዳር ኣካል ዘሎ ኩሉ እቲ ክልል ነዞም ቆልዑ ዘድሊ ነገር ጌርካ ተሓጋጊዝካ ናብቲ ዝግባእ ቦታ ንክብፃሕ ንድሕሪት ዝበሃል ነገር ኣይኮነን። መንግስቲ ግን ተዝሓስበሉ ዝብል እየ ሓበሬታ ክህብ ዝደሊ። ከይዲ እቲ ኣወሃህባ ፈተና ክሳብ 8 ሓምለ 2017 ዓመተ ምህረት ከም ዝቕፅል ንምፍላጥ ተኻኢሉ። ንጥፈት ሓምለዋይ ኣሰር ኣብ 2018 ዓመተ ምህረት ምስ ተዛዘመ፣ ኢትዮጵያ ካብ ዝኾነ ሃገር ሓገዝ ስርናይ ዘይትቕበል ምዃና ንመላእ ዓለም ክተበስር እያ ክብሉ ቀዳማይ ሚኒስትር ኣብይ ኣሕመድ ገሊጾም። ሓምለዋይ ኣሰር ሰደድ ፍራምረን ቡንን ኣዛይዱ ኣታዊ ኣብ ምዕባይ ግደ ከም ዘንበረ እውን ተሓቢሩ። መርሃ ሰላም መረሳ። ብጠለባ ድሌት ካልኦት ሃገራትን ኣህጉራትን እንዳማልአት ከምዚ ገበርኩ ዘይትብል ሃገር ኢልካ ንኢትዮጵያ ምግላጽ ለጸግም ይኾነ እዩ። ብንጥፈት ሓምለዋይ ኣሰር ንተኸታተልቲ 7 ዓመታት ፈልስታት ኣብ ጎቦታታን ጎልጎላታን ባይታ እንዳተሐዘት ብዙሕ ክራማት ዘሕለፈት ኢትዮጵያ ሰነ 2017 ዓመተ ምህረት ንምዝዛም ሓንቲ ክረምቲ ዝተርፎ መደባ ዕላው ገይራ ተግባር ዝሓዝናዮ ክረምቲ ፈሊማ ኣላ። እዚ ወፍሪ መሬት ካብ ተቓላሕነት ቀጥታ ፀሓይ ውሒሱ ዝወቅዕ ማይ ዝናብ ይኹን ማይ ከርሰ ምድሪ ካብ ምህፋፍ ዝውሕስ እዩ። ካብ ዝተተኸሉ ፈልስታት በዝሖም ጸዲቖም ኣብ ኸይዲ ዕቤት ምዃኖም ኣብ ዝፍለጠሉ ኩነታት ውፅኢት ፈልሲ ኣብ ሓንቲ ጽባሕ ዝዕተር ዘይምዃኑ ዘብርሁ ክቡር ቀዳማይ ሚኒስተር ብስሉጥ ውፅኢታት ይእተር ምህላው ብዘብርህ ኣግባብ ተወሰኽቲ ጠለባት ኣግራብ ከም ዘለውን ውሕስንኦም እውን ብዘርኢ ቅዲ ኣብ ዝቕጽል ዓመት ንጥፈት ወፍሪ ሓምለዋይ ኣሰር ምስ ተዛዘመ ንረድኤት ስርናይ ዝዝርግሓ ኣእዳው ኢትዮጵያ ከም ዘይህልዋ ንዓለም ነበስረሉ እዋን እዩ ኢሎም ገሊጾም እዮም። የግሪን ሌጋሲ የመጨረሻው ዓመት ብመሰረት ትልምና መዛዘመ ዓመት ወፍሪ ሓምለዋይ ኣሰር ዝቕጽል ክረምቲ እዩ። ኣብ ዝመጽእ ዓመት ክረምቲ ሓምለዋይ ኣሰር ሙሉእ ብሙሉእ ኣዕዊትና ኢትዮጵያ ንፈላማይ እዋን ካብ ዝኾነ ይኹን ሃገር ስርናይ ብረድኤት ዘይትቕበል ምዃና ንዓለም እነብስረሉ እዋን እዩ። ከባቢ ኣየር ብምውሓስ ርካቦት ማይ ክዛይድ፣ ዋሕዚ ብዝሃ ህይወት ዝተስተኻኸለ ክኾንን ሓይሊ ተሓዳሲ ግሁድ ካብ ምግባር ብዝዘለለ ዝትከሉ ፈልስታት ንምግብነትን ንዝተፈላለዩ ግልጋሎታት ብምውዓል ቁጠባውን ጥዕናውን ረብሓ ከም ዘለዎም እውን ተሓቢሩ እዩ። በርካታ ቢሊዮን የቡና ዛፎች በመትከላችን ምክንያት ብርክት ዝበሉ ፈልስታት ቡን ብምትካልና ሰደድ ቡን ሎም ዘበን 2.5 ቢልዮን ዶላር በፂሕሎም። እዚ ዝሕሰብ ኣይነበረን። ቅድሚ ሕዚ ዝነበረ ንድሕሪት ምልስ ኢልና እንትንርኢ ብቡን ካብ 1 ቢልዮን ዶላር ዝዛይድ ኣታዊ ምርካብ ዝሕሰብ ኣይነበረን። ዝገለጽናዮ ምዕታር ዝኻልናዮ እዩ። ከምኡ እውን ፈልስታት ፍራምረ ብምትካልና ኢትዮጵያ ኣቮካዶ ሰደድ ትገብር ኣላ። ብሓፈሻ ኣብ ቁጠባና ክንዕውቶ ዝሓሰብናዮ ኣብ ምዕዋት ሓምለዋይ ኣሰር ብብዙሕ ዘፈር ረብሓ ዘለዎ እዩ። አረንጓዴ አሻራ አየራችን ነው። አረንጓዴ አሻራ ሓምለዋይ ኣሰር እንትንፍሶ ኣየር እዩ፣ ተስፋና እዩ። ብናትና ዘፈር ክንረቕሖ ተለና ድማ ፈውስና እዩ። መድሓኒታት ዝፈርዩ ንመድሓኒትነት ካብ ዝረብሑ ኣግራባት እዩ። ሃገራት ስለ ጠለብ ዜግአንን ዘላቒ ተረባሕነት ዝተፈላለዩ መደባት ቀሪፀን ይንቀሳቐሳ። ስለ ጠለብ ሃገራት ዝኽወደሉ መንገዲ ፍልፍል ጎንፂ ኮይኑ ሰናይ ተባሂሉ ዝግለጽ ጠለብ ልምዓት ሃገራት ዝዳመያሉ መሪር ሓቂ ዓለምና እዩ። ኢትዮጵያ ንሰላም ዘለዋ ቅሩብነት ብንጹር ኣብ ፖሊሲ ርክብ ጉዳያት ወጻኢኣ ንጎረባብቲ ሃገራት ቅድሚት ምሃብ ዝብል ንጹር መትከል ኣቐሚጣ እያ። ናይ ባዕለይ እምበር ናይኹም ኣይግድሸኒ ዝብል ኣብ መድረኽ ዓለም ለኸ ዘኸዳ ስጉም እንተሎ እውን ኩልና ብሓባር ቅኑዕ ዞባን ዓለምን ንፍጠር ዝብል መልእኽቲ እንዳመሓላለፈት ትርከበሉ መስርሕ እዩ። ንጥፈት ሓምለዋይ ኣሰር ኢትዮጵያ ብዝመዓራረ ከባቢ ኣየር ፍልፍል ማዮም ኢትዮጵያ ዝኾኑ ሃገራት ዝሃድኣሉን ዝቐስናሉን ዕማም እዩ። ሓምለዋይ ኣሰር ሰላም ቀንዲ ዋኒነይ ዝበለት ኢትዮጵያ ብብርኪ ሚኒስትር ዝምራሕ ቤት ዕዮ ሰላም ኣለዋ። ነዚ ሚኒስተር ቤት ዕዮ ዝመርሑ ሚኒስተር ሰላም መሓመድ እንድሪስ ንሓምለዋይ ኣሰር ንወለዶ ዝተቐረበ ውህብቶ ብምባል ይገልጽዎ። ግሪን ሌጋሲ ለትውልድ የሚበረከት ስጦታ ቢሆንም ሓምለዋይ ኣሰር ንወለዶ ዝወሃብ ውህብቶ እንተኾነ እውን ኣብ ህልው ኩነታት ሃገርና ንዓና እውን ረብሓ ይህበና ከም ዘሎ ብጭቡጥ ርኢና ኢና። ነዚ ልኡኽ ምዕዋት ብመዳይ ብዙሕ ምዕባለ ንምርግጋጽን ንናብራ ምቹው ዝኾነ ሃገር ብምፍጣር መዳይ እውን ልዑል ረብሓ ኣለዎ። ብመዳይ ምሕዋይ ሃፍቲ ተፈጥሮን ሓለዋ ከባብን ግደ የበርክት ምህላው ዘዘንትዉ ድማ ሚኒስተር ማይን ኢነርጂን ሃብታሙ ኢተፋ ሓምለዋይ ኣሰር ግዳይ ጉሕጉሕ ሓመድ ይኾኑ ንዝነበሩ ግድባት ዋሕስ እዩ ይብሉ። በጋ ላይ ያልነበሩባቸው ቦታዎች ላይ ዛሬ ምንጮች እያገኘን እንገኛለን። ሓጋይ ማይ ተራእየሎም ኣብ ዘይፈልጡ ከባብታት ፍልፍል ማያት ምርኣይ ንኽእለሉ ኣጋጣሚ እንዳተፈጠረ እዩ። ፍልፍላት ይበዝሓየን ዘለዋ። ብመበል ካልኣይ ክረምቲ ይውሕዝ ዝነበረ ውሕጅ ነኪዩ ናብ ውሽጢ ከርሰ ምድሪ ሰሪጉ ሽሻይ ሓጋይ ንምዃን ዕድል ይረክብ። በዚ ድማ ናይ ማይ ጸጋታትና ኣብ ምዕባይ ግደ ኣለዎ። ኣብ ማያት ዝውህለል መጠን ዝጉሕጓሕ ሓመድ ይንኪ። እዚ ናይ ግድባትና ውሕስና ምርግጋጽ እዩ። ኣብ ዝቕጽል ዓመት ዝዛዘም ወፍሪ ሓምለዋይ ኣሰር ልዕሊ 50 ቢልዮን ፈልስታት ብውሕዱ ባይታ ዘትሕዝ ምዃኑ ብብዙሓት ይግለጽ ኣሎ። ዜና ዕዳጋ። ልዕሊ 815 ቢልዮን ብር እቶት ተኣኪቡ። ሚኒስቴር እቶት ኣብ 11 ኣዋርሕ ዝበጀት ዓመት ልዕሊ 815 ቢልዮን ብር እቶት ከም ዝኣከበ ኣፍሊጡ። ቋሚ ኮሚቴ ፕላን በጀትን ፋይናንስን ባይቶ ወከልቲ ህዝቢ ሚኒስቴር እቶት ኣፈጻጽማ 11 ኣዋርሕ ገምጊሙ። ብሚኒስትር እቶት ኣይናለም ንጉሴ ዝቐረበ ጸብጻብ እዚ በጀት ዓመት ኣብ ውሽጢ ሃገር ልዕሊ 900 ቢልዮን ብር ውሽጣዊ ግብርን ወፃኢ ቀረፅን ግብርን ንምእካብ ትልሚ ተታሒዙ ኣሎ ኢለን። ክሳብ ሕዚ ኣብ ዘሎ በጀት ዓመት 11 ኣዋርሕ ልዕሊ 815 ቢልዮን ብር እቶት ምእካብ ከም ዝተኻኣለ ኣብሪሀን። ኣብ ወፃእን ኣታውን ኮንትሮባንድ ዝተገበረ ቁፅፅር ስራሕ ልዕሊ 19 ቢልዮን ብር ምድሓን ምኽኣሉ ብምሕባር፣ ዝተፈላለዩ ስራሕቲ ዲጂታል ኣሰራርሓታት ብምልማዕ ናብ ስራሕ ምእታዉ ሓቢረን። ጉድለት ስነ ምግባር ዝተረኣየሎም 405 ሰራሕተኛታት ካብ መጠንቀቕታ ፅሑፍ ክሳብ ምስንባት ዝበፅሐ ስጉምቲ ምውሳድ ብዝሓለፈ ብገበን ንክሕተቱ ምግባሩ ኣረዲአን። ኣብዚ በጀት ዓመትን ቀጻልነት ዘለዎ ቁጠባ ሃገር ዘስዕቦ እቶትን ምትእኽኻብ ዘኽእሉ ስራሕቲ ተሰሪሖም እዮም ኢለን። ኣብ መወዳእታ ዜና ወጻኢ። ሩስያን ህንድን ኣብ ቀረብ ኣጽዋራት ኲናት ዘለወን ምትሕብባር ንምዕባይ ከም ዝሰርሓ ኣፍሊጠን። ሚኒስትር ምክልኻል ህንዲ ራጅናት ሲንግ ምስ ሩስያ መዘንኦም ኣንድረይ ቪሎሶቭ ዘትዮም። ህንዲ S-400 ዝተሰመየ ስርሒት ሩስያ ተንቀሳቓሲ ስርዓት ሚሳኤል ካብ ሩስያ ምዕዳግ ኣብ እትኽእልሉ መገዲ እቶም ሚኒስትራት ምዝታዮም ኣርቲ ጸብጺቦም። ልዝብ እቶም ሚኒስትራት ቅድሚ ሕዚ መራሕቲ እተን ሃገራት ኣብ ወተሃደራዊ ዓውዲ ምትሕብባሮም ንምጥንኻር ዝገበርዎ ዘተ መቐጸልታ እዩ ተባሂሉ። በዚ ድማ ሩስያ መቃወሚ ኣየርን ዝተፈላለዩ ሚሳኤላትን ንህንዲ ንምቕራብ ከምኡ እውን ሱ-30 ዝተባህለ ስርዓት ኣውሮፕላናት ጦር ኣብ ምምሕያሽ ድጋፍ ንምግባር ከም እትሰርሕ ብግስቲ እያ ተባሂሉ። ቀዳማይ ሚኒስትር ህንዲ ናሬንድራ ሞዲ ክልል ኣየርና ካብ መጥቃዕቲ ንምክልኻል S-400 ዝተሰመየ ስርሒት ሩስያ ስርዓት ሚሳኤል ብበዝሒ የድልየና እዩ ክብሉ ንፕሬዚደንት ሩስያ ቭላድሚር ፑቲን ቅድሚ ሕዚ ብትኹረት ነጊርዎምዎም ምንባሮም እቲ ጸብጻብ ኣዘኻኺሩ። ኣብዚ ሕዚ እዋን ክልቲኤን ሃገራት ኣብ ወተሃደራዊ ዓውዲ እናገበርኦ ዘለዋ ምትሕብባር ኣብ ዘተን ስምምዕነትን ክልቲኦም መራሕቲ ዝተደረኸ ምዃኑ እውን ጸብጻብ ኣርቲ ኣመላኺቱ። ዜናዊ መሰናዶታትና ቅድሚ ምዝዛምና ቀንዲ ቀንዲ ነጥብታትና ክነዘኻኽረኩም። ን2018 ዓመተ ምህረት ዝቐረበ ረቂቕ በጀት ዕቤት ማክሮ ቁጠባ ምምሕያሽ ልዑል እጃም ከም ዘለዎ ተገሊጹ። ኣብ ክልል ትግራይ ኣብ ቀዳማይ ዙር ክፍተኑ ካብ ዝግብኦም ተምሃሮ 12 ክፍሊ ልዕሊ 97 ሚእታዊ ተምሃሮ እቲ ፈተና እናወሰዱ ከም ዝርከቡ ቢሮ ትምህርቲ እታ ክልል ኣፍሊጡ። ሩስያን ህንድን ኣብ ቀረብ ኣጽዋራት ኲናት ዘለወን ምትሕብባር ንምዕባይ ከም ዝሰርሓ ኣፍሊጠን። ዋዲ ዜናና እዚ ክትከታተልዎ ዝጸናሕኩም መስል ነይሩ። ስለምክትታልኩም ነመስግን። ጌታቸው ኣሎ ምስ መላእ ሰብ ሞያ ስቱድዮ ሓቢረኩም ነይራ። በብዘለኹሞ ሰላም ክትኾኑ ትምኒትና እዩ።